ጾም ማለት ሰባት ንዝሰርሕዎ በደል ካብ ፈጣሪኦም ይቅርታ ዝረኽብሉን ንስሃ ዝኣትውሉን ፈጣሪን ፍጡርን ዘራኽብ ድልዱል መገዲ ምዃኑን ብሓፈሻ ጾም ማለት ድሕነት ነፍሲ ምዃኑ ሓላፊ ክፍሊ ትምህርቲ መንበረ ጸባኦት ቅድስት ስላሴ ካቴድራል ሊቀ ጠበብት ናትናኤል ገብረ ማርያም ይገልጹ። ጾም ማለት ብመሰረቱ ያው ህይወት፣ መድሓኒት፣ ሰላም፣ ፍቕሪ፣ ሓድነት፣ ብኣጠቓላይ ድሕነት፣ ድሕነት ብስጋ እውን ብነብሲ እውን ናይ ጾም ጥቕሚ። ስለዚ ጾም ብፍላይ ብዙሕ ሕጂ ዘለናዮ ዓብዪ ጾም ደቂ ሰባት ንስሃ ዝኣትውሉ፣ ደቂ ሰባት ዝበደልዎ እንተልዩ ዝኽሕስሉ፣ ደቂ ሰባት ዝተጻልኡ እንተልዮም ዝዕረቕሉ ብጣዕሚ ወሳናይ ዝኾነ ናይ ጾም ሰዓት እዩ። እና ጾም ማለት ብመሰረቱ ሰላም፣ ፍቕሪ፣ ሓድነት፣ ድሕነት ኢሉ እውን ድሕነት፣ ካብ ምንም ብላዕሊ ድሕነተ ነፍስ ማለት እዩ። ኣብዚ ሕዚ እዋን ብሰዓብቲ እምነት ክርስትና ኦርቶዶክስ ተዋህዶ ኢትዮጵያ ንኽልተ ኣዋርሕ ዝጽወም ዓብዪ ጾም ካብቶም ካልኦት ጾማት ብምንታይ ይፍለ ንዝብል ሕቶ ዝስዕብ መልሲ ሂቦምና። ዓብዪ ጾም ዝበሃል ካብቶም ካልኦት ኣጽዋማት ፍልይ ዘብሎ ሓደ ነዊሕ እዩ። ካልኣይ ከዓ ንኣብነት ጾመ ነቢያት ኣሎ። ነቢያት ዝጾምዎ ጎይታና መድሓኒትና ኢየሱስ ክርስቶስ ንድሕነት፣ ንደቂ ሰባት ድሕነት ክወርድ እዩ፣ ክውለድ እዩ፣ ክስቀል እዩ፣ ክትስእ እዩ ኢሎም ዝንበየሉ ዝነበሩ ናይ ጾመ ነቢያት ዝበሃል ኣሎ። ካብኡ ቀጺሉ ከዓ ያው ጾመ ሃዋርያት እውን ኣሎ። ሃዋርያት፣ ቅዱሳን ሃዋርያት ዝጾምዎ። እንደገና ከዓ ዓርብን ረቡዕን ንብሎ ኣሎ፣ ገሃድ ዝበሃል ኣሎ። ሸውዓተ ኣጾማት እዮም ብኣጠቓላሊ ማለት እዩ። እዚ ዓብዪ ጾም እዚ ግን ፍልይ ዘብሎ ጎይታና መድሓኒትና ኢየሱስ ክርስቶስ ዝጾሞ ጾም እዩ። ፍልይ ዘብሎ ፍጡራን ዝጾምዎ ከምቲ ነቢያት፣ ሃዋርያት፣ ሰብኣ ነነዌ ዝጾምዎ ዘይኮነስ ባዕሉ ጎይታና መድሓኒትና ኢየሱስ ክርስቶስ ንደቂ ሰባት ድሕነት ልክብል 40 ለይትን 40 ቀትርን ዝጾሞ ጾም ስለ ዝኾነ ዓብዪ ጾም ብንውሓት እውን ብድሕነት እውን ናይ ፈጣሪ ጾም ብምዃኑ እውን ፈጣሪ ስለ ዝጾሞ ዓብዪ ጾም ተባሂሉ ይጽዋዕ። ኣብ እዋን ጾም ምእመናን ብሰላም፣ ብፍቕሪ፣ ብይቅርታ፣ ብምትሕስሳብን ብምክብባርን ክጾሙ ከም ዘለዎም ይምዕዱ። ጾም ክንጸውም ከለና ንፋቐር። እዚ ማለት ኣብ ጾም ሰዓት ብዘይኮነሉ ሰዓት ንጻላእ ማለት ኣይኮነን። እቲ ዋና መሰረቱ ጾም ናይ ፍቕሪ እዩ፣ ከምቲ መጀመርያ ዝገለጽናዮ ማለት እዩ። ምእመናን ብፍቕሪ ክጾሙ ኣለዎም፣ እርስ በርሶም ክፋቐሩ ኣለዎም። ምኽንያቱ ትእዛዝ እዩ፣ ኣፍቅር ቢጸከ ከመ ነፍስከ ወኣክብር ሰንበቶ ለኣምላክከ እስመ ከማሁ ይቤ ቅዱሳነ ኩኑ እስመ ኣነ ቅዱስ ኣነ እናበለ ይዝርዝሮ። ኣነ ቅዱስ እየ እሞ ንስኻትኩም እውን ቅዱሳን ኩኑ፣ ሰንበት ኣኽብሩ፣ ኣሓትኩም ኣሕዋትኩም ኣፍቅሩ፣ ፍተዉ ይብል። ናይ ጾም ዋና መሰረቱ እዚ ክንገብር ከለና ጎይታና መድሓኒትና ኢየሱስ ክርስቶስ እቲ ኣንጻላሊልና ዘሎ መከራ፣ እቲ ኣንጻላሊልና ዘሎ ኩሉ ነገር፣ እቲ ካብ እንፈርሖ ነገር ኩሉ፣ ደቂ ሰባት ብዙሕ ነገራት፣ ብዙሕ መከራታት ኣለውና። ናይ ኢኮኖሚ ጸገም ኣለና፣ ናይ ፖለቲካ ጸገም ኣለና፣ ናይ ሰላም ጸገም ኣለና። ነዚ ኩሉ መፍሖቂ ክኾን ዝኽእል፣ ነዚ ኩሉ እግዚኣብሔር፣ ካብዚ ኩሉ ንእግዚኣብሔር ዝሰኣኖ ነገር ስለ ዘየሎ፣ ነዚ ኩሉ ብፍቕሪ ክንጸውም ከለና እዩ። ኣብዚ ሕዚ እዋን ኣብ ሃገርና ኣንጸላልዩ ዘሎ ጸገማት ንምፍታሕ ጾም ጸሎትን ወሳኒ ምዃኑ ድሕሪ ምግላጽ፣ ኩሉ ኣብ ናይ ባዕሉ ተግባር ክጽመድ ከም ዘለዎ እውን መልእኽቶም ኣመሓላሊፎም። ደቂ ሰባት ባዕልና ለምጻናዮ ባዕልና ኢና እንምልሶ። ናይ እግዚኣብሔር ስራሕ ኣሎ፣ ኣእምሮ ኣለና፣ ባዕልና ንሰርሖ ከዓ ኣለና። ንሕና ኸ ጽቡቓት ዶ ኣለና? ንምንታይ? እስኪ ንህሊናና እስኪ ሰላም ንሃቦ። እስኪ ካብ ህልኽ ንውጻእ። እስኪ ሓዲኡ ነቲ ሓደ ምውቃስ እስኪ ነዕርፎ፣ እስኪ ኣእምሮና፣ እስኪ ስራሕና ንስራሕ። ስለዚ እዚ እንተኾይኑ እግዚኣብሔርማ ያበዝኅ ሣህሎ ዲበ እለ አበሱ ወለእመ ኢያብዝኀ ሣህሎ እምኢድኅነ ኵሉ ዘሥጋ። እግዚኣብሔር ኩሉ ግዜ እኮ ምሕረት እኮ እዩ ለብዝሐልና። ናቱ ምሕረት ተዘይህሉ ነይሩ እኮ እምኢድኅነ ኵሉ ዘሥጋ፣ ኩሉ ስጋ ዝለበሰ ካብ እንስሳት ወሲኹ ማለት እዩ፣ ኣይድሕን እኮ ነይሩ ማለት እኮ እዩ። ስለዚ ህሊና ኣለና፣ ኣእምሮ ኣለና፣ ህሊና ዝበሃል ነገር ኣሎ። እስኪ ካብ ኣሕዋትና ምጽልእላእ፣ ካብ መራሕትና ምጽልእላእ፣ ካብ ስኡልካ ኣብ ናይ ፖለቲካ ኣብ ዘይምልከቶ ኣትዩ፣ ኸዚ ክርስትያን፣ ብፍላይ ክርስትያን ኮይኑስ ምን እኮ ኣብ ፖለቲካ ጣልቃ ልኣቱ እኮ ኣይፍቀድ እኮ። ብመሰረቱ እኮ መንግስቲ ዝሰርሕ ናይ ባዕሉ ስራሕ፣ ፖለቲከኛታት ዝሰርሑ ናይ ባዕሎም ስራሕ፣ ናትና ስራሕ ክርስቶስ ኣምሊክና፣ ክርስቶስ ኣሚንና ምንባር።